أنا مجمبري أبناء أم حجر ركب على نتي محضرنا جاندا رغبوا ودليت هاي نبرنا أمود أساس عادين نايدون قريقا نايد ددبيها حساس سقيلو أبحلنو بادو بامبا برميل زحازة البشاشة لبن تليو نزح الجزبلا أنا تصير يسمعيا لومي أبروساتي كينات يلن تبل أي صحف كون زلخو نمنتاي دات أنقالاي كيدكم أفتحوه سلام كميت صنع خبرات قتاتلتي نقولهم إرترا أنت قالوا حواتنا ببزلهم وسلام الروان داتم نقولكم لوم دما محبرة ميديا كزورو كبزو علو عزيم الزرار بتزنبرو زعباتات تنستمرت حجرهم قريبا لخو كاباتهم دما لوم الزرار بخوين زو على بريزيدنت إساياس أفوركي بزعبات حج زلو قونس إن كويناتن استزاربو زربا نبزح السوات نداز زراربين السوكن رينا كابوتو ساخ دما بزعبا هلو خونتات صمدون أول حدشتي مع بالتات تناجروا له السود ما أنت إذا بالنجار ومبحر خوينا كرينا كبرات قطعات زي من زي مزام سلسلة خلوا خنا زينات تون حجركم قريبا له قرب ما دمنا من جمارنا كم زي مزام سلسلة مربعات حجركم نقرب لايك سبسكرايب مقبار كي ترسعوا الزبون بال نامز غص الناي هايله حدش حبريت هلو نابوس كان غص نايدون قريقا نايد ددبيها حساس سقيلو أبحلنو بادو بامبا برميل زحازة بقطع لما خبرات قتاتلتي حدشتي مع بالتات مدون كم زلو تسمع له اسكت مثل السوريين نملس سبر زينات صمدو بصراحة قانقوا إثيوبيا زخونة بمحارنيات امرت تباهيلو نخصوعن اتوم تتعمد ما يتمرت هايلو تباهيلو نخصوع توسينو فلما أب مونغو هزبتات تقراين إرتران تجميرو دحارنا سفح كيدو أملا إثيوبيا نزركو حايلتات زحاقو فتصمدو هزيناب وسان معراف تسقاقير له حيلتات إرترا تقراي سودان أمحارة عفارن بينشانقول قمزن سومالين غامبيلان زتقاللت صندو هزيت امرت تباهيلو نخصوع توسينو له نزت امرت زفترو حيلتات دما حيلتات امرت تباهيلو نخصوعو مأخلاي كوميتي اتت امرت كمزو السنة تقاليتو اتت امرت عبدوبات إرتران تقراين عفارن كابزة كايرو هزب ركبات حاليفو عب سودان كارتومن بورت سودانن كلتا جزا حدا جزا دما عب كينيا نايروبي تراخيبو ززت فين تخون عب كتسأل دما عب أمريكا كم زراخب تقاليس الله ازي عب مونغوز تفلالي بوليتيكاوات تحساس بازلو محايلتات استفترت امرات حدا جهلونا كلهم هزبتات نزخونة سرعات بلتسقنا نمقلاي زعلم خمزخونة كقلت صنيحيو منقرب سدراكب وقع لنا وقع السدرارك حوبوي إثيوبيا كباتيا توزن عزقتن زنصلال وازل خبيد حدقان انكو مواصوا اتن انصارتن حزب بدبداب درونات كبت تصوارن زهلق زلو سرعات زقاله سقلاصم محباري وتصيد زحبر قلصم يترف نزب بمروخ زمراح سراويت بلصقنا اب صليم افريقيا مودادرتن زينبورو سراويت درغون نبر خمس غبره نايتمال تذكروي بودت مقلاس يصنحلي زيد ليونا يقدامنتات قدامنت كلن تقالست ودباتن حزبتاتن ኢትዮጵያ خمس خونه زملاخت ركبات كካሄድ قنيمالو በህወሓት ወታደራዊ እንቅስቃሴዎች ላይ ተደጋጋሚ ድሮን ጥቃቶች መፈጸማቸው እየተነገረ ነው። የድሮን ጥቃቶቹ ሁለት መልክን የያዙ ይመስላል። አንደኛው አልፎ አልፎም ቢሆን በሚፈጠሩት ውጊያዎች መሃል ሲሆን ሌላኛው ደግሞ ወታደራዊ እንቅስቃሴዎችን በተለይም የታጣቂዎችንና የጦር መሳሪያ እንቅስቃሴዎችን ታሳቢ ያደረገ መሆኑንም ዘገባዎች እያመለከቱ ይገኛሉ። ህወሓት ከኤርትራ አቅጣጫ ጦር መሳሪያዎችን በስፋት እያስገባ መሆኑ ይነገራል። ከዚህም በተጨማሪ ተዋጊዎችን በትግራይ በኤርትራ በኩል በሱዳን አቅጣጫ የማጓጓዝ ሁኔታዎች እንዳሉም ሲሰማ ቆይቷል። በእነዚህ እንቅስቃሴዎች ላይ የሚደረጉት ክትትሎች ህወሓትን ለተደጋጋሚ ድሮን ጥቃቶች እያጋለጡት ይገኛሉ። ከዚህ ቀደም ወደ ሱዳን ጉዞ ላይ በነበረው የህወሓት ጦር ላይ ሽራሮ አካባቢ ከባድ የድሮን ምት ደርሶ በርካታ የህወሓት ታጣቂዎች ህይወታቸውን ያጡበት ሁኔታ እንደነበር ህወሓት ራሱ አስታውቆ የቁጭት የቀብር ስነ ስርዓትም ሲያከናውን ታይቷል። አሁንም በድጋሚ በመቀሌ ቅርብ ርቀት ሌላ የድሮን ጥቃት የተፈጸመ መሆኑን በትላንትናው ዕለት የወጡት መረጃዎች አመላክተዋል። ህወሓትም እርግጥ ነው በድሮን ተደብድበናል ብሏል።
ከዚያ ቀደም ብሎ ከወራት በፊት በነበረው የሽራሮ አካባቢ የድሮን ጥቃት በርካታ የህወሓት ታጣቂዎች የቀብር ስነ ስርዓታቸው ሲፈጸም ታይቷል። በጊዜው የድሮን ጥቃቱን ያስተናገዱት አርሚ 13 የተባለው የታጣቂዎች አደረጃጀት አባላት ናቸው። በጊዜውም ከህወሓት ጦር አመራሮች መካከል አንዱ የሆኑት ጀነራል ምግበና ሌሎችም በዚህ የቀብር ስነ ስርዓት ላይ ተገኝተው ንግግር ሲያደርጉም ታይተዋል። ጀነራሉ በዚሁ ድሮን ድብደባ ለተገደሉት መንግስተ ሰማያትን ያዋርስልን ብለው እነዚህ እድሜ ያልጠገቡ ወጣቶች የተገደሉበት ሽራሮ የብዙ የትግራይ ጀግኖች መቃብር ነው በማለት ሲናገሩም ተደምጠዋል። መንግስተ ሰማያትን ያዋርሰው መብል ጋጣም ዝኸፈልዎ መስዋዕቲ ኣብ ትግራይ መሬት እዩ ኣሰር ብጾቶም እዮም ተኸቲሎም ዝኸባቢ ናይ ብሄራዊ ሃርበኛታት መሰል ዓርሰ ውሳነ ህዝቢ ትግራይ ኢሎም ካብ ኢዱ ጀሚሮም ናይ ብዙሓት ጀጋኑ ተጋሩ መቃብር እዩ ሸራሮ ማለት ናይ ተጋሩ ናይ ቃልሲ ናይ ጽንዓት ማእከል እዩ። ኢትዮ ሱዳን ኤርትራ አቅጣጫ በተካሄደው የአንድ ሙሉ ቀን ውጊያም የህወሓት ታጣቂዎች የድሮን ጥቃቶችን እንዳስተናገዱ ዘገባዎች ሲያመላክቱም ነበር። በትናንትናው ዕለት ደግሞ በመቀሌ ቅርብ ርቀት ሌላ አዲስ የድሮን ጥቃት መሰንዘሩን ቢቢሲ እና የፈረንሳይ ዜና ወኪል ኤኤፍፒ እና ሌሎችም የዜና ምንጮች አመላክተዋል። ይህ የድሮን ጥቃት በመቀሌ ከተማ አቅራቢያ እንደርታ ዳንዴራ በተባለ መንደር የተፈጸመ መሆኑ ታውቋል። የዚህ የድሮን ጥቃት መነሻ ምን ነበር? ኢላማ ያደረገውስ ምን ነው? በጥቃት ውስጥ ምን አይነት ጉዳት ደረሰ? በሚለው ጉዳይ እስካሁን በገለልተኛ አካል የወጣ መረጃ የለም። በህወሓት በኩል አንድ የአርሶ አደሮች የስልጠና ማዕከል ኢላማ መደረጉን አመልክቷል። ዕፀላ ዘለዋ ዞባ ደጉሒ እትወነት ሕራነ ናፍቲ ናይ ትማል ዋንደርጌው ሻዕብያ ኣብዚ ናይ ጀስራይ ጦርነት ዝነበረ ወነን ሕራነን በዚ ኮንፈረንስ እዚ ሰለስተ ነገራት ከሳኽዕ ብሽም ሰራዊት ትግራይ ብሽም ኣርሚ 22 መልእክተይ ከተሓላልፍ ይደሊ። ህዝቢ ትግራይ እታ ብሩዋን ብሽንጥሮታትን ብጎጣትን ከፋፊሎም ኣብቲ ሓድነትና ተረባሪቦም ብሽም ሰላም ዕጥቅና ከፍትሑ ናይ ውሽጥናን እቶም ንፈልጦም ፀላእትናን ዝረባረቡላ ዝነበሩ ነገር ናይ ምስባር ቀዳማይ ዕላማ። እቲ ካልኣይ ሰራዊትና ሕጂ ዘለዎ ቁመና ኩላትም ከም ትፈልጥዎ ዋላ ዝገጠመ ይጠመና ፈተናታት ሰራዊትና ንምፍራስ መራሕትና እዮም ኢልና ክመርሑና የለም ዝኣመናዮም መንግስትና ኢልና ዝኣመናዮም ዝተሰርሐ ተግባራት ኩላህና ከም እንፈልጦ ካብ ሓይሊ ሰብ ምውሓዱ ንላዕሊ ሓይሊ ሰብ ምቕናስ ዕጥቅና ምቕናስ ንላዕሊ ኣብ ስነ ልቦና ዝተፃወትዎ እቲ ብጣዕሚ ሓደገኛ ዝኾነ ተግባራቶም እዚ ክምክን بسر قفاز بهالي في تقرأي كل يوم من يغفف من يقفف من يتقففي ليبا ود ليبا تشوقيت افقدو حقان اتونو مغوغون زلو تتشوقيت خو حلفس نعاخي ديلو تقالاس قالس كله اي قالس يكونن زلو ومعرب كبابش شرارينا زبحال بوتا سراويتنا نمچفلاق زغبرو ورار بحيال مختنا سراويتنا زتمكتلون بزي تصبيه منغدي بخبيد سعراتن بخبيد كسارا نون كتانا قد زخال الخناتات كم زلو ريناينا يخون نمبر تخينات كاون لعل خصل زي كال الخناتات كم زلو نملخات يكالي مالتي وقصال مخبرات تختاتلتي ابز حلف اوان كم زغربنا يا بكينا زغبر زلو ناي صمدو وي دما ناي طمرت حيلي بزح አኺባታት ከም ዝገብርሎም ብዙሕ ሳናታት ከም ዝውሰንሎ ተሰሚዑሎስ ከም ዛዕባ ዘሎ ህሉ ሁነታት እንታይ ይመስል ዝብል ነገር ሪና እንመለስ። ናይ ጽምዶ ስራሕ ደሞ ሀዚ እናተጀመረ ኦሬዲ ሀዚ መሪጾም ሓላፊ መሪጾም ምክትል ሊቀመንበር መሪጾም ጸሓፊ መሪጾም ወታደራዊ መራሒ ኩሉ ወዲኦም እዮም ሀዚ ትጽበይ ዘላ ናይ ጽምዶ ወታ ውግእያ ናይ ጋራ ውግእ ብሓደ ኮይኖም ዝዕወትሉ ውግእ እሳ ተተጀሚራ ደሞ በቃ አትሊስት በሰለሰ ወርሒ አብይ ኮድቅ እዩ በሰለሰ ወርሒ ምክንያቱም አንቶ ከም ዘወልክዎ ዚአር ስትራቴጂክ እዮም ይፈልጥዎ እዮም ከመይሎም ሰሜን ሸዋ ምጽሕ ከም ዘሎም ይፈልጥዎ እዮም ናይ ቆቦ ሰራዊት አው ይቀበጥ ሕደጎ ጎበዝ መራሒት ተለኮ ናይ ቆቦ ሰራዊት ከቢብካ ተጻጽንሖ እስካ አዲስ አበባ ካትውጋ አዲስ አበባ ሰራዊት የለን እኮ ሀዚ ኩሉ ሰራዊት ላብ ትግራይ ይመጽ ዘሎ ስለ ሓሊፍካ ትቆርጾ شعبي يفلطلو يوم تديف يفلطو يوم هامي كم زقرص كامي كم زوقع سلازي صمدو فرحو زلو ابي ازي ايا نا ኤርትራ አቋም በጣም ጽሪ ዝበለ እዩ ግልጽ እዩ ብዙ አፕሪሺየት ዝገብሮ ፕሬዝዳንት ኢሳያስ ስሕተት ይህል እዩ ኩሉ ሻብ
ሓደ ግዜ ትስሓት 2 3 4 ግዜ ተተሳሒትካ ግን ጥዑይ ኣይኮንካ ስለዚ ናይ ኤርትራ ኣቋም ግልጽና ጽቡቕ እዩ ትግራይ ህዚ ቀልጼላ ትሉላ መዓት ይመጹ ሽምግልና ይመጹ ምናምን ላብ ትግራይ ምናምን ሪጀክት ደብረጽዮን ኣይቅበልን ኣነ ኮንታክት ኣይገብርን እዚ ናይ ኣሜሪካ ኣምባሳደር ኢሉ ስለዚ ብዙሕ ነገር እዩ መንገድ ስለዚ አብይ አሚኑ ዝደራደር ሰብ ተሎ ኣይደራደሩን ሸፋዚለ ከምኡ እዩ ዘሎ ዋላ ቀጻላይ ግን ዝደራደር ተሎ በቃ ጥዑይ ኣይኮነን ይደራደር ዝደለዩ ይገብር ድሕሩ ላብኣቶም ይምለስ ምስፋኑ ኮይኑ ኩሉ ሕወሓት ወቂዑ ኮይኑ ካው ሕወሓት ትደኽምላ በቃ ላፋኑ ኣትዎ መልሱ ስለዚ አብይ ዝኣምን ሰብ ጥዑይ ሰብ ኣይኮነን አብይ ዝኣምን መራሒ ኣይኮነን ምክንያቱ ሓደ ሰለስተ ግዜ ትሪኦ ናይቲ መራሒ ባህሪ ሕሸታም እዩ ሌባ እዩ አጭበርባሪ እዩ ብምንታይ አብይስ ብምንታይ ተኣምኑ ኣቆም ዘይብሉ ኣታላላይ ስለዚ ምስ አብይ ዝህሊ ድርድር የለን ስለዚ ኤርትራ ነፂጋቶ እያ ሕወሓት ነፂጋቶ እያ ፋኖለ ነፂግዎ እዩ በቃ ስለዚ ድርድር የለ አብይ ጥራሕ አብይ ናይ መጨረሻ ምጥፋን ምድምሳስን ሎሚ ዕሸል በሻሻ ልብን ተልይዎ ነዛ ሕጂ ዝብላ ኣነ ፂሩ ይስማዓያ ሎሚ ኣብ ፕሮሳተይ ኩናት የለን ትብል ኣይፀሓፍኩን ዘለኹ ንምንታይ እንዳጠንቋላይ ኬድኩም ኣፍትሕዎ ኣብቲ ውግእ ላዕሊ ዝኸፈልናዮ መስዋዕቲ ቁፅሮ ኣይኮነን ትብዙሕ ሓመደ ደበ ኸይተና እንፈጥዖ ዕጥቂ የለን 2-3 ዕድል ኣይህልወናን ከም ናይ ቅድሚ ሕጂ ኣብ ዘዋና ተፈጢሩ ዘሎ ኩነታት ናብ ረብሓና ተዘይቀየርና ዋላ ዝገጠመ ይግጠመና ፈተናታት ኣብ ስነ ልቦና ዝተፃወትዎ እቲ ብጣዕሚ ሓደገኛ ዝኾነ ተግባራቶም ህዝቢ ትግራይ እታ ብሩዋን ብሽንጥሮታትን ብጎጣትን ከፋፊሎም ኣብቲ ሓድነትና ተረባሪቦም ብሽም ሰላም ዕጥቅና ከፍትሑ ናይ ውሽጥናን ቶም ንፈልጦም ፀላእትናን ዝረባርቡላ ዝነበሩ ነገር ናይ ምስባር ቀዳማይ ዕላማ እቲ ካልኣይ ሰራዊትና ሕጂ ዘለዎ ቁመና ኩላትኩም ከም ትፈልጥዎ ዋላ ዝገጠመ ይግጠመና ፈተናታት ሰራዊትና ንምፍራስ መራሕትና እዮም ኢልና መርሕና የለም ዝኣመናዮም መንግስትና ኢልና ዝኣመናዮም ዝተሰርሐ ተግባራት ኩላህና ከም እንፈልጦ ካብ ሓይሊ ሰብ ምውሓዱን ላዕሊ ሓይሊ ሰብ ምቕናስ ዕጥቅና ምቕናስ ንላዕሊ ኣብ ስነ ልቦና ዝተፃወትዎ እቲ ብጣዕሚ ሓደገኛ ዝኾነ ተግባራቶም እዚ ክምክን ሰራዊትና ኣብ ኩሉ ግንባራት ምስ ሙሉእ ቆመኖ ኣሎ ኣቦቶ ኣሎ ሕዚ እውን ከምቲ መሪሕ ጭርሖና ዘበት ንብሔራዊ ብርሰት ፀላእትና ሓመደ ደበ ኸይተና እንፈጥዖ ዕጥቂ የለን ዝብል ዝተስተኻኸለ ቁመና ሒዙ ኣሎ ሰራዊትና ተግባር ፀላእትና ይፈልጦም እዩ ኣብ ኩሉ ግንባራት ላዕላዊ ግዛት መሬትና ከይተመልሰ እዚ ደመኛ ፀላኢና 3-4 መማራፅታት ቅድሚ 2013 ከም ህዝቢ ሰላም ኢና እንደሊ ለሚና ይተኣለን ጀኖሳይድ ተፈፂሙና 2014 ግዜያዊ ተኩስ ደቡብ ማይ ምባል ተፈፂሙ ኣይተኸኣለን 15 ከም ትፈልጥዎ ፕሪቶሪያ ተፈራሪምና ኣይተኸኣለን ሰላሕታዊ ፅንሰት ካብቲ ውግእ ንላዕሊ ዝኸፈልናዮ እቲ መስዋዕቲ ቁፅሮ ኣይኮነን ብዙሕ ተብ ስነ ልቦና ህዝቢ ትግራይ ኣብ ስነ ልቦና ሰራዊትና ዝተፈጠረ ናይ ምርብራብ ናይ ምልሕልሓን ብሽም ሰላም ገንዘብ ረጭዮም እሾክ ብእሾክ ከም ዝበሃል ብናይ ባዕልና መራሕቲ ዝተፈጠረ ይተሓደጋ ስለዚ እቲ ሕጂ ተጀሚሩ ዘሎ ኣብ ሰራዊትና ፈጢርዎ ዘሎ ሞራል ስነ ልቦናን ንእግሪ መንገደይ ብሽም ሰራዊትና ትግራይ ተጀሚሩ ዘሎ ሕጂ ሙሉእ
من نقناق نسراويتنا كافت تشكيم وزول عدكن أصوارن للعلي أز تقرأي تفطر زولو نايسلون بنا حويت أزيو خبيريو بسم سراويتنا زي أمل اختيك حلف لكم يدل سلازي تعاقب من موصى أفتبل حج أفلنا كم تا دكتور زبالة تعاقب من موصى نزيه موصى مغنياتها زغنا أتو سلسة عمت حمس مسنا من محدار أي فوتها ويتسأل أي ودي يقال نسراوشنا نهزبنان ربشي زنورا نقرت أليو مريح ودونا أنا منقست مليشو سراويتنا بمنقست مرح بحق مرح بهروان ودبات أكل نايتي تمسير زلو منقست سرعات كوين السراويزي ناهز تقرأي سراويت مخانو دار عزي كم تنايت محجي صاقم كم زي قط مؤمنو كل مدلواتو أبطعمي ليتن قطرن هلخ زود سلطنا تصميد ولو سلطنا خاي فلطو سلازي بزو كونفرنسي سراويتنا امرص علماء تراباريبنا بحال سب نطناخر سراويتنا بعدك نطناخر سراويتنا بسنو لبنا علنا خمتاينا يتمالي بزو كونفرنس يبلنا طرح زيونس كابزي زولكو ماخل رأس ختمانا ناينكسنا ماخل ناو كلن كبابتات اذا حز تجمير زولون اقر منقدي تجمير خي قارص نامريل كور دلو كم زي انت جبرنا دحر حجي كلتا سلسة عدل ايهلونا كم نايك قدم حجي كم تقاركم فولت زولنا ابزا مدرخ زي انت وديقنا انت تعنقفنا كم تيجا لقل مراحتنا أو وشت أو خناتنا خي تردو أو هل تأسات نهالنا نتجنبار حتيتكا عوت توديو مسمن كن الدارادر كركو أحمد يفلت أدك أسي أيبال مرح سراو تجراي كي تحتته أو تموت زلوا سو كي تفلت بزي خمس زبالة مشينا حنقولني دار حجي انت جميرنا انت زي ودينا بركتات معراف انت وصيوه تقاري لنا حانتنا مجرشان تقاري لنا انكاو حج النحر تماراتينا منكسنان ودونان كلهم بوليتيكا ودوات تقراي حزام وازلو سلام لعلو كله نداليا سلام سلازبالكا سلام اي ترغاغصن او اندرغو سلام لنا انا قدم تولدنا وسلام كي ولا يترفون ابعد بينا ثلاث عبيت وقات رينا لنا سلام زي ولنا لنجر لنا سندفا دبر برهان كوينا سلام لنا ان ندرك قتشن 14 سلام لنا انا قتشن 10 سلام لنا انا تفرارمنا مدافعنا عد كتابنا ركبنا انا دم كفينا زمصانا معقدات فتحنا انا قال حزن دحر هتراي قرص خلولو كاهن دحر يهلو فلالاي كافت عقل كرارنا تورينا تقارب دحرجين ملعل من الواش كمنا هاي لسلاس ملك دحر موت هاس يوحنس 100 عامتات زودلنا 100 عامتات وزيك العل خلينا زترف اللي يلن زترف وتدرو بوليتيكال كنفيلن زترف مهور حيل يلن حدنا يمጨረሻን كم سراوت من زلنا زعم زلو تفسل في زل سراوت يزي لازم حجي بزح سرحتات معمام كم قلن كم سراوت نرادولون وقت يكون حيلي قلصن حجي بافريقيا درجه بإثيوبيا درجه علم من توعلانا وعلى قدموني قبرت لنا نحزوني قبرت لنا አብይ አህመድን የመሰለ በፍጹም በኢትዮጵያ ምድር ላይ እንደማይበቅል አድርጎ ኢትዮጵያውያን ተባብረው አዲስ አበባ የሚያስቀምጥ መንግስት ትልቁ አሁን የጥብረት ኃይሉ እየተዋየበት ያለው የሽግግር መንግስቱ እንዴት ይሁን ነው። ምክንያቱም ሳንዘጋጅ አንዳንድ ነገር ዝም ብሎ ያው መውደቁ ስለማይቀር
ድቡ ብለን እዛው ኮንፊውዥን ከምንፈጥር ይሄ ነገር ቶሎ አጠናቅ እንግባ በሚለው ነው እንጂ የዛሬ 2 ሳምንት 3 ሳምንት ይጀመር ነበር ያለፈው ሳምንት ይጀመር ነበር ነገሮች ማጠናቀቅ ስላለባቸው ነው መጠናቀቅ ያለባቸው ብዙ ውይይቶች ስላሉ ነው ከመሃል እየጨረሱ ነው ብልጽግና መረጃ አለው ባንዳዎቹ ተጋሩም እንትን አላቸው ጽምዶ ኬንያ ዝኸበርክንን ተሳተፍትን ተቃለስትን ቃልስና ኺናትን ምውጋድ እዩ ቃልስና ሰላም ንምምጻእ እዩ ቃልስና ነዚ ብኺናትን ወረ ኺናትን ድሕሪት ተጎሲሱ ዘሎ ዞባ ቀርና ኣፍሪቃ ናይ ራህዋን ስኒትን ቅሳነትን ዞባ ንምግባሩ እዩ ቃልስና ንባዓት ኣዴታት ዶ ኣቢልና ደቅናን ደቅናን ተሓቋቂፎም ብስኒት ንኽነብሩ እዩ ቃልስና ንቡር ህይወት ንኽንነብር እዩ እዚ ግን ብሰናይ ትምኒት ጥራይ ዝመጽእ ኣይኮነን ንረብሓኦም ጥራይ ዝሰርሑ ናይ ህዝብታት ሞትን ስቅያትን ዘይዓቶም ሰላም እንተኾይኑ ረብሓኦም ዝጎድል ናይ ዝተፈላለየ ሓይልታት ተላእኽቲ ስለ ዘለው እቲ መገዲ ቀሊልን ልሙፅን ኣይኮነን በዚና ድማ ህዝብታት ዞባዚ ኢድኒ ተተሓሒዝና ኣብ ጽምዳ ዓሲልና ዘለና ህዝብታት ዞባዚ መርገፂኦም ንጹር እዩ ኣይፋል ኹይናት ንብል ኣለና ሰላም ንምምጻእ ዝኽፈል ኩሉ ዋጋ ድማ ይኽፈል ኣሎ በተሓደ ወገን ኩናት ዝእውጅ ሰልፊ ብልጽግና በተሓደ ድማ ኩናት ይትረፍ ዝብል ህዝብታት ቀርና ኣፍሪቃ ተገዲሙሎ ኣብዚ ኩነታት እዚ ደገፍ ኣህጉራዊ ማሕበረሰብ ኣገዳሲ እዩ ውድብ ሕቡራት ሃገራት ኣፍሪቃዊ ሕብረት ይኹን ካልእ ምእንቲ ሰላምን ምእንቲ ረብሓ ህዝብታትን ንሰርሕን ንቃለስን ኢና ዝብሉ ውዳበታት ብጭቡጥ ተገዳስነቶምን ዓቕሞምን ዝሕተትሉ ተሃዋስ መድረኽ ኣብ ቀርና ኣፍሪቃ ተኸሲቱሎ በሻሻ ልብን ተልይዎ ነዛ ሕጂ ዝብላ ኣነ ፂሩ ይስማዓያ ሎሚ ኣብ ፕሮሳተይ ኩናት የለን ትብል ኣይፀሓፍኩን ዘለኹ ንምንታይ እንዳጠንቋላይ ኬድኩም ኣፍትሕዎ መደበይ ንምዝዛም ንመላእ ቀርና ኣፍሪቃ ዘሎ ህዝቢ ንመላእ ኣብ ኢትዮጵያ ዘሎ ደላይ ሰላም ዝኾነ ህዝብን ብፍላይ ድማ ንውፁዕ ህዝቢ ትግራይን ብቐጥታ ዝኸይድ መልእኽተይ እንሆ እዚ መልእኽቲ እዚ ናይ ሎም ዘይኮነ ናይ 16 ለካቲት 1983 ካብ ህዝባዊ ግንባር ዝተላእከይ ንለባም ኣንፍተሉ እዩ ናይ 1983 መልእኽቲ ናይ ሎም መልእኽትን ሓደ ስለ ዝኾነ ብዘላታ ናብ ህዝቢ ትግራይ እልእከልኩም ኣለኹ ናብ ብጻይ ስብሓት ኣቦ እምበር ማእከላይ ኮሚቴ ህወሓት بمغنيات شامناي ذكر عمت مجمار برتا وقالس حزب تግራይ نمسر رئيس ውሳኔን ገስጋስን بسمود بزباو ግንባር حرنت ኤርትራን ህዝብ ኤርትራን ሰውራው ሰላምታናን ናይ ቃልስ ምሕዝነትናን እንዳቅረብና ናይ ቃልስኹም ንጹርነት አድናቆትና እንደገፍና እንገልጸልኩም ኣብዛ ዓለፈ ሸሞንተ ናይ መሪር ቃልስ ዓመታት ንዝተመዝገቡ ዓወታትኩም ድማ ንምጉስ ሕጁን በአጋጣሚ ሻምናይ ذكر ዓመት ናይ ምጅማር برتا وقالسኹም ዝዓለፈ ተመክሮኹም ገምጊምኩም نزتحفظ عوتات عقبكم بتقبروا وقالسي نزل أزفتسمو زلو ورار كم كل قد محجز فشلكم مورارات كم زفشل داتا أمامنا أستوعلو أبتكايد وقالسي هزباو جنبار حرنت إرترا أبقون نخم مخانو يرقاقت محزنت إرتران تقرايني دلدل عوت نعفاش إلو إزازم أتي نشعب شعتنيتن 83 دبدابي قدح كم زلو لومي ناب حزب تግራይ يبصح عوت أمودات هذا مخبرات تخاتلتي أفلم ما كم زقلت خو بريزيدنت سياس بزعبا خز زلو غونصن كويناتن تزاربو زربان بزح حسابات እንዳዘራረባ እስከሱሪን እንመለስ أنا مجمبري أبناي أم حجر ركب على نتي محضرنا جاندا رغبو إندليت هاي نبرن أمود أساس عادين والله فرق دقيقة تكون ولا خلطة دقيقة هنا ديرخهم زي حطوا مستقط أمنا يا محجر مزيا لمن تاهم نخوينات دالو دالله معي بازل قبرني مالس قرمني انت عايز اللي دلك أخاف تخوينات تعطي دالله خاصة لمنتاي أي تخونني أكون ندلة تعطي سلمنتاي نخوينات دالو اللهم ملسي ترخب الله ما يدغي أنا قلت دغ ركباتي عندنا كذا داريو عندنا مزيو مسائلات دلوا أب إرترا بانكنا تارجتات سيلكا أب سبعان كلتن تارجتات كتوقع فسيمكا هم عينت عندنا الله من الوقت يتنقرن جن كنقر الله وسعة حدوان وذكلوا تجبر مدى من دلوات هفتنا فلما إحنا نريو قلنا
ናይ ድኸሰረ ድጠፈሸ ነጋዳይ ጠላዕ ክኸውን ክእል ትብል ትኽእላ ባርክስ ክቡራት ተኸታተልትን ሎም ዝበልኮ መደባት ነዚ መስሉ ነይሮም ድሕሪ ቪዲዮ ፈቲኹሞ ላይክን ሰብስክራይብ ምግባር ከይትርስዑ ዝምባል ብቐጻሊ ቪድዮስ ከዓ ንራኸብ ሰላም